እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ ድምጺ ውጹዓት ኤርትራውያን እዩ። ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቕንዩ? ንሎሚ ሓሙስ 18 ጥቅምቲ 2018 ዘለዉና ትሕዝቶታት ኣቐዲመ ክሕብረኩም። ፈለማ ከምቲ ልሙድ ብዜና ክንጅምር ኢና። ብድሕሪ እዚ ርእይቶ ህዝቢ ኣለና። ከምቲ ልሙድ ጣዕመ ዜማ እውን ኣብ መንጎ መንጎ ክህልወና እዩ። ክሳብ ፍጻመ መደብና ምሳና ክትጸንሑ ብኽብሪ እናዓደምኩ፣ ሕጂ ዜና እንሆ ናብኡ ከብለኩም። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ኣብ ዶባት ኤርትራን ሱዳንን ብሰንኪ ተራእዩ ዘሎ ሕማም ቺኩንጉያ ሰባት ይሞቱ ከም ዘለዉ ተገሊጹ። ኣብ ዶባት ኤርትራን ሱዳንን ብሰንኪ ተራእዩ ዘሎ ሕማም ቺኩንጉያ ካብ ክልቲኡ ወገን ሰባት ይሞቱ ከም ዘለዉ ምንጭታት ሬድዮ ኤረና ሓቢሮም ኣለዉ። ብወገን ኤርትራ ኣብ ከባቢታት ኣርባዕተ ዓሸር፣ ተላታ ዓሸር፣ ዓሊ ግድር፣ ግርባ፣ ተሰነይን ከባቢኡን በዚ ሕማም ዝተጠቕዑ ኣሽሓት ሰባት ከም ዘለዉ ዝሓበሩ እቶም ምንጭታት፣ ምስዚ ሕማም ብተተሓሓዘ 11 ሰባት ከም ዝሞቱ ተጠቒሱ። ሚኒስትሪ ጥዕና ኤርትራ ኣብ ሱዳን ዘዳውብ ከባቢታት ኣስታት 1000 ሰባት በቲ ሕማም ከም ዝተጠቕዑ ኣቐዲሙ ኣሚኑ እዩ። እንተኾነ በቲ ሕማም ዝሞቱ ሰባት ምህላዎም ኣይገለጸን። ብወገን ሱዳን ኣብ ከባቢ ከሰላ ልዕሊ 15,000 ግዳያት እቲ ሕማም ከም ዘለዉ እቲ ምምሕዳር ከረጋግጽ እንከሎ፣ ዓሰርታት ሰባት ምማቶም ማዕከን ዜና ካብቲ ከባቢ ኣመልኪቱ ኣሎ። ውድብ ጥዕና ዓለም ምስዚ ኣብ ዶብ ኤርትራን ሱዳንን ተኸሲቱ ዘሎ ሕማም ብዝምልከት ዝኾነ መግለጺ ኣይሃበሉን። ካብ ሰብ ናብ ሰብ ብኣንስተይቲ ጣንጡ ዝመሓላለፍ ሕማም ቺኩንጉያ ምስ ዓሶ ዝመሳሰል ምልክታት ዘለዎ ኮይኑ፣ ቅልጡፍ ሕክምና እንተዘይረኺቡ ካብ ስንክልና ክሳብ ሞት ዘብጽሕ እዩ። ጉዳይ ናይቲ ኣብ ቱርኪ ዝሞተ ስዑዳዊ ጋዜጠኛ ኣብ ዕዳጋ ነዳዲ ጽልዋ ከይፈጥር ተሰጊኡ። ጉዳይ ናይቲ ኣብ ቱርኪ ኣብ ዝርከብ ኤምባሲ ስዑዲ ዓረብ ደሃዩ ጠፊኡ ድሕሪ ምቕናይ ከም ዝሞተ ዝግለጽ ዘሎ ስዑዳዊ ጋዜጠኛ ጀማል ካሾጊ ኣብ ዕዳጋ ነዳዲ ጽልዋ ክፈጥር ከም ዝኽእል ተንተንቲ ቁጠባ ይገልጹ። እዚ ዝግለጽ ዘሎ ኣሜሪካ፣ ፍራንሳ፣ ብሪጣንያ፣ ጀርመን ብጉዳይ ሃለዋት ናይቲ ጋዜጠኛ ኣብ ልዕሊ ስዑዲ ቁጠባ ጸቕጢ ክፈጥራ እየን ጸኒሐን። ስዑዲ ዓረብ ብዛዕባ እቲ ኣብ እስታንቡል ኣብ ዝርከብ ኤምባሲኣ ድሕሪ ምእታዉ ደሃዩ ዝጠፍአ ዜጋኣ ሓበሬታ ክትህብ ጸቕጢ ክግበረላ ድሕሪ ምጽናሕ ከም ዝሞተ ኣረጋጊጻ ኣላ። ኣብ ኣሜሪካ ዝምቕማጡ ስዑዳዊ ጋዜጠኛ ጀማል ብምኽንያት መርዓ ናብ ቱርኪ ኣብ ዘምርሓሉ ናይ ወረቓቕቲ ጉዳይ ከሳልጥ ብ2 ጥቅምቲ ናብ ኤምባሲ ሃገሩ ድሕሪ ምእታዉ እዩ ደሃዩ ጠፊኡ። ብ15 ጥቅምቲ ድማ ጠንቁ ብዘይተነጸረ ምኽንያት ከም ዝሞተ ተሓቢሩ ኣሎ። ይኹን እምበር እቲ ጋዜጠኛ ኣብ ውሽጢ እቲ ኤምባሲ ከም ዝተቐትለ እዩ ዝግለጽ ዘሎ። ኣማውትኡ ብዝምልከት ምጽራይን ምርመራን ክካየድ ይሕተት ኣሎ። ካሾጊ ሓደ ካብቶም ኣብ ሃገሩ ዝፍጸሙ ምግሃስ ሰብኣዊ መሰላትን ዕብለላ ንጉሳውያን ቤተሰብን ብትሪ ካብ ዝነቕፉ ጋዜጠኛታት እዩ። ኣብ ኢትዮጵያ ብብዝሒ ደቂ ኣንስትዮ ኣባላት ካቢነ ሚኒስትራት ምስ እስጳኛ፣ ፍራንሳን ካናዳን ኣብ ቅድሚት ተሰሪዓ ኣላ። ፓርላማ ኢትዮጵያ ስልጣን ናይቶም ብቀዳማይ ሚኒስትር ኣብይ ኣሕመድ ዝተመዘዙ 10 ደቂ ኣንስትዮ ዝርከብኦም 20 ኣባላት ካቢነ ሚኒስትራት ኣጽዲቑ። ትማሊ ሰሉስ 16 ጥቅምቲ ዝተጋብአ ባይቶ ወከልቲ ህዝቢ ኢትዮጵያ ኣቐዲሙ ናይ ዝነበረ 28 ብዝሒ ካቢነ ሚኒስትራት ስልጣን ድሕሪ ምምይያጥ ብቀዳማይ ሚኒስትር ኣብይ ኣሕመድ ንዝተረቑሑ ፍርቂ ስልጣን ናይቲ ካቢነ ደቂ ኣንስትዮ ዝዓብለሎም ናይ 20 ሚኒስትራት ጸፍሒ ኣጽዲቑ። ብዝሖም ካብ 28 ናብ 20 ዝጎደለ ሓደስቲ ኣባላት ካቢነ ሚኒስትራት ኢትዮጵያ ስልጣኖም ብባይቶ እታ ሃገር ድሕሪ ምጽዳቑ ቃለ መሓላ ፈጺሞም ስርሖም ጀሚሮም ኣለዉ። ደቂ ኣንስትዮ ካብ ዝሓዝኦ ስልጣን ካቢነ ሚኒስትራት ኢትዮጵያ ምክልኻል፣ ኣታዊ ውሽጢ ሃገር፣ ንግድን ኢንዱስትሪን፣ መጓዓዝያ ከምኡ ድማ ሓድሽ ዝቖመ ጸፍሒ ሚኒስትር ሰላም ይርከቦም። ኢትዮጵያ ብብዝሒ ደቂ ኣንስትዮ ኣባላት ካቢነ ሚኒስትራት ምስ እስፓኛ፣ ፍራንሳን ካናዳን ኣብ ቅድሚት ተሰሪዓ ትርከብ። ኣብ ሶማል ኣብ መኪና ቦምብ ብምጽዋድ ኣስታት 600 ሰባት ዝቐተለ ክሱስ ብሞት ተቐጺዑ። ኣብ ዝሓለፈ ዓመት ኣብ ሶማል ከተማ መቃዲሾ ኣስታት 600 ሰባት ኣብ ዝቐተለ ሽበራዊ መጥቃዕቲ ተሳቲፍካ ተባሂሉ ተኸሲሱ ዝጸንሐ ሶማላዊ ትማሊ ብሞት ተቐጺዑ። እቲ ሓሰን ዓደን ኢሳቅ ዝተባህለ ሶማላዊ ንሓንቲ ኣብተን ቦምብ ዝተጻወደን መኪና መሪሑ ናብ ማእከል ዕዳጋ ብምእታው ነቲ መጥቃዕቲ ካብ ዝፈጸሙ ሓደ እዩ። ንሱ ብቕትለት ኣማኢት ሶማላውያን ሰባት ሽበራዊ ንጥፈታት ተኸሲሱ ንሓደ ዓመት ኣብ ቤት ማእሰርቲ ድሕሪ ምጽንሑ ቀዳማይ ዓመት ዝኽሪ ናይቲ ኣብ ዕለት 14 ጥቅምቲ ኣብ ዝተኻየደሉ ኣብ ቅድሚ ህዝቢ ተረሺኑ። እዚ ከምዚ ኢሉ እንከሎ ኣልሸባብ ኣብ ድሮ እታ ዕለት ኣብ ከተማ መቃዲሾ ተደጋጋሚ መጥቃዕትታት ከም ዘካየደ ዝተፈላለዩ ምንጭታት ካብቲ ከተማ ሓቢሮም ኣለዉ። በቲ መጥቃዕቲ ኣስታት 20 ሰባት ክቕተሉ እንከለዉ ቁጽሮም ብልክዕ ዘይተነጸረ ድማ ቆሲሎም ኣለዉ። ዞባውን ኣህጉራውን ሓይልታት ኣንጻር ኣልሸባብ ዘቕንዐ መጥቃዕትታት ካብ ዝጅምሩ ሓያሎ ዓመታት ኣቑጺሩ እኳ እንተሎ እቲ ሽበራዊ ጉጅለ ናይ ሶማል ዝዓበየ ጸጥታዊ ስግኣት ኮይኑ ይቕጽል ኣሎ። ብዘይሕጋዊ መንገዲ ናብ ኬንያ ኣትዮም ዝተባህሉ 109 ኤርትራውያን ተኸሲሶም። መንግስቲ ኬንያ ብዘይሕጋዊ መንገዲ ኣትዮም ዝበሎም 109 ኤርትራውያን ኣብ ቤት ፍርዲ ከም ዘቕረበ ኣገልግሎት ዜና እታ ሃገር ሓቢሩ ኣሎ። እቶም ኤርትራውያን ብሰኑይ 15 ጥቅምቲ ኣብ ኢሲዮሎ ኣብ ዝርከብ ፍርዲ ኣብ ዝቐረብሉ ፖለቲካዊ ዕቑባ ንምሕታት ዝመጹ ምዃኖም ስለ ዝጠቐሱ ጉዳዮም ብኮሚሽን ስደተኛታት እታ ሃገር ክረአ እቲ ቤት ፍርዲ ወሲኑ ኣሎ። እቶም ካብ ኢትዮጵያ ከም ዝተበገሱ ዝግመት ኤርትራውያን ምዃኖም ዝተጠቕሱ ቆልዑን ኣዴታትን ዝርከቦም ሰባት ናብ ከተማ ናይሮቢ እናምርሑ እዮም ብ12 ጥቅምቲ ኣብ ከተማ ኢሲዮሎ ብፖሊስ ተታሒዞም። ኢሲዮሎ ካብ ከተማ ናይሮቢ 285 ኪሎ ሜትር ንሰሜን ርሒቓ ትርከብ። ጉዳዮም ኣብ 29 ጥቅምቲ ውሳነ ክወሃቦ ምዃኑ ዝሓበረ ኣገልግሎት ዜና ኬንያ ኣብ ከተማ ኣብ ዝርከብ ቤት ማእሰርቲ ክጸንሑ ምዃኖም ኣፍሊጡ ኣሎ። ብመሰረት እቲ ሓበሬታ ቆልዑን ደቂ ኣንስትዮን ድማ ኣብ መደበር ፖሊስ ክተሓዙ እዮም። ኣብ ኢትዮጵያ ዝጸንሑ ሓያሎ ኤርትራውያን ዶባት እናሰገሩ ናብ ኬንያ ይኣትዉ ከም ዘለዉ ክጥቀስ ጸኒሑ እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ መስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። ልዑል ምድረ በዳ። ራህያ መረበተይ ኣራዊት ምስ ሰፈሮ፣ ስጋይን ደመይን ምስ መቀሮ፣ ጩራ መጻኢየይ ምስ ኣዕሮ፣ ምድሪ ባዕድ መረጽኩ መንብሮ። ኣየጋየጽኩን ወርቂ ስግር ባሕሪ፣ መን እዩ ወርቁ ሓዲጉ ዝዓጋም ዝሓሪ? ምድሪ ብብርሃኑ ጸልሚትኒ ቀትሪ፣ ሽዑ እየ ዝበሃግኩ ሞተይ ብዘይ ቀብሪ። ኣሬሳዊ ተግባር ኣብ ጓል ደቂ ህዝበይ፣ ባርባራዊ ህግደፍ ባልዕ ዘመነይ፣ መስገደል ባርነት ኣርዑት ኣብ ክሳደይ፣ ከም ሳንቃ ኣፍንጫ ኣምሪርዎ ቃንዛይ። መዓስ ምመረጽኩ ብቃፍላ እንኮላይ ንስደት፣ ብስምባድ ክግስግስ ናብዚ ኩሉ ከርተት። ሴፉ ካብ ሰግብኣ ምስ ተመልሐት፣ ብግዜ መቐን ሩሐይ ምስ ተፈርደት። ኣይበሃኩን እንጀራ ጀላዕ፣ ብሓለንጊ ስደት ተሃሪምካ ዝብላዕ። ብኽልተ መታልሐይ ከም ሚሐ ክጽፋዕ፣ ስደተኛ ስመይ ብሕስራን ክጽዋዕ። ሃገር ዝኸሓደ ጣዕሚ ንኸማርጽ ኢሎም ከሲሶምኒ ደቂ ማይ በለጽ። ብዘይ ራኢ ምስ ኮንኩ ተስፋ ቆረጽ፣ ግድን እዩ ካብ ክፉእ ዝሓሸ ክመርጽ። እንተ ብቲ ዶባት ብቓጻ ምንሽር፣ ሰጊረ ክትብል ሕሰም ሲናይ መሪር። ሰሃራን ባሕርን ገግዲኡ የቃርር፣ ልዑል ምድረ በዳ ምስክላ ይሰርር። ዓዲ ሰላም ኮይነ ሓርነት ክደልያ፣ ነብሰይ ኣሕሪረ ንስቓይ ክኣልያ፣ ንስለ ህዝበይ ሞባእ ከወፍያ፣ ካብ ሕማም ደሓር ሃገረይ ከሕውያ። ነዚ መሪጸዮ ስደትን ከርተትን፣ ኣይገመትክዎን ወርቅን ገነትን፣ ከም ዘሎ ፈሊጠ ጥፍኣት ወረ ሞትን፣ ተዓሚተ ኣትየዮም ዕድለይ ክፍትን። ኣይሓለምክዎን ህዝበይ ዝዘለናዮ፣ ፈራስን ዑናን መን ይምነዮ? ዎ ኣምላኽ፣ ዎ ኣምላኽ፣ ጻብኦት ሕሰምና ረኣዮ፣ ምድርና ክትፍወስ ኣባይና ግንሓዮ። ገጣሚ ጴጥሮስ ክፍለ፣ ሃገረ ኣየርላንድ። ዓኾኻይ ንብለላ ናትና እያ ጽባሕ ምስ ፈጣሪ። ድምፅና ሰማዒ ትብልስቲ ትደምቃ ነቲ ማል። ምድማር ሰላም፣ ርእይቶ ህዝቢ። ፍጻመ ዓሜይ ተበስሮ ሕቶ መስሉኒ ንረኽበላ ዓስቢ ቃል ስእዮ ኩሉ ባህግታትና ንምነዮ። ናይ ዕንወት ምድረ ገጻት። እዚ ዕሸል ወለዶ ካብ ሃገሩን ስድርኡን ርሒቑን ተመዛቢሉን ዘይንቡር ንኽነብር ተሓይሩን ኣሎ። ኣብ ድሕሪ እዞም ጓኖት ንሃገሮም ዝኾኑ ናይ ወረ ማሰኛታት ዘሎ መሪሕ ሓሳብ ንመንእሰያት ሃገርና ተስፋ ቁሪጽካ ብሞራላዊ ስዕረት ከም ዝጥቅዑ ጌርካ ካብ ሃገሮም ሃጽ ንኽብሉ እዩ። እዚ ኩሉ ኣንጻር ሰብኣዊ ሃብትና ዝግበር ዘሎ ኣሉታዊ ዘመተ ንኤርትራ ንምዕናው እምበር ንህግደፍ ምውዳቕ ከም ዘይኮነ ኸኣ መብዛሕትኦም ኣንዳዕዲዖም ይፈልጡ እዮም። እዞም ናይ ወረ ማሰኛታት ንዓና ዘይኮነ ነቶም ኤርትራ ገዛእቲ ናቶምን ኣብ ትሕቲኦምን ኮይና ክትነብርን ዝምነዩን ዝሰርሑን መንግስታውያንን ዘይመንግስታውያንን ትካላት ከገልግሉ ጸኒሖም ኣለዉ። ኣብ ክንዲ መላኺ ኣተሓሳስባ ንምቕያር ምቕላስ፣ ንሰብኣዊ ሃብትና ምብራስ፣ ኣብ ክንዲ ንሕጋዊ ብጽሒትና ምክልኻል፣ ንማእከልና ዘዕኑ ጸቢብነት፣ ማለት ብሄራዊ ፖለቲካ ንኽነግስ ጎስጓስ ምግባር፣ መዓልታዊ ንኣመል ዕንወት ኣጀንድኦም ዝሕግዞም ዝተሰንዐ ወረታት፣ ማለት ፌክ ኒውስ ምሂዞም፣ ንድሕረ ገጻት መርበብ ሓበሬታ መናሃሪኦም ገይሮም ሓኾት ካብ ዝብሉ ነዊሕ ግዜ ኣሕሊፎም ኣለዉ። ኤርትራ ብሰንኪ ዘቤታውን ወጻኢ ፖሊሲ መንግስታትን ዝኣተወቶ ዲፕሎማስያዊ ኮነ ቁጠባዊ መንቀራቕሮ፣ ትልሚ ኣይሰላም ኣይውግእ ጎረቤታን፣ ማለት ኢትዮጵያን ጅቡትን ዘኸተሎ ሰብኣዊ ዕንወትን ዝተሰንዐ ብይን ምዕራባዊ እገዳን ዘስዓቦ ቁጠባዊ ብርሰትን ከይኣኽላ፣ ንመንእሰያታ ኣብ ክንዲ ኣብ ሃገሩ ኮይኑ ንለውጥን ስነ ዕቤትን ዝቃለስ፣ ንሃገሩ ገዲፉ ክስደድን ክዘናበልን ምትብባዕ ከም ቅዲ ተተሓሒዙ፣ ጌና ድሕሪ ሰላምን ዕርቅን ምስ ጎረቤታ ንኸተስፍን ሓድሽ ምዕራፍ ኣብ እትረግጸሉ ዘላ ግዜ፣ እዞም ጓኖት ንሃገሮም እናወሰኹ፣ ገሊኦም ሃገርካ ተሸይጣ እናበሉ፣ ገሊኦም ንሕቡእ ኣጀንዳ ግዳማውያን እናገልገሉ፣ ገሊኦም ብሽም ናይ ሰላም መዝሙር ንውልቂ ዝንኦም እናሰርሑ፣ ገሊኦም ነቲ ጸቢብ ወገናዊ ዝንባሌኦም መታን ክጠቕሞምን፣ ገሊኦም ከኣ ህግደፍ ጥራይ ኣይተዓወት እምበር ዋላ ኤርትራ ትህሰስ ዝብሉን ከቢድ ናይ ዕንወት ወፍሪ ኣንጻር መንእሰያትና ኣልዒሎም ይሰርሑሉ ኣለዉ። እዞም ዝኽደንዎ ሃናጺ ሓሳባዊ መልእኽቲ ዘይብሎም፣ ዝጉልበብዎ ኣፍራሲ ሓሳባዊ መንፈስ ቃሕ ዝብሎም ናይ ወረ ማሰኛታት ኮነ ኢሎም ዝተሰርሑ ዝተማህዙ ስለ ዝኾኑ ዓገብ ኢልና ክንቅይሮም ወይ ከነስምዖም ኣይንኽእልን። ንኸይዕወት ግን ዓቢ ናይ ገዛ ዕዮ ኣለና። ንሱ ኸኣ ሰብኣዊ ሃብትና ኣብ ሃገሩ ኮይኑ ንውሽጢ መዚኑን ገምጊሙን ንለውጢ ንኽቃለስን ንቕድሚት ዝርእየሉ ባይታ ንኸጣይስን ብተደጋጋሚ ተስፋ ከይቋረጽና ምኽርን ምዕዶን ምሃብ ጥራይ እዩ። እዞም ናይ ሓሶት ምድረ ገጻት ኣንጻርና ኣንጻር ክብርታትና እምበር ንረብሓና ዝኸውን ኣጀንዳ ፍጹም ስለ ዘይብሎም ክንህመለሎም የብልናን። ቤተ ቸይሩ ካብ ኣምስተርዳም። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት፣ ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ሓሙስ ዝበልናዮም ትሕዝቶታትና እዞም ዝተኸታተልኩምዎም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።